ናይ ቀይሕ ባህሪ ሓያል ሃገር እየ ክምስልሽ ሰክሰስ ዝበሃል ንደቅና ትኸውን ዓባይ ሃገር ከመይ ናህንፅ ንሱ እዩ ሰክሰስ ዝበሃል ተጋሩ ባህግናታ እዚ ኢና ዲስከስ ንገብር ዘለና ትግራይ መንነትና ተዓቂቡ ጥራይ ተይኮነ ማዕቢሉ ኣብ ዓለም ክረአ ይደሊ ከም ትግራዋ ኩሉ ከም ትደል ኣብ ዘፈላለየ ለ ሰላም ተኸታተልቲ ናይ ቻነል ከመይ ከኒኹም ከመይ ትኾኑ ሰናይ ክትኮኑ ናይ ወትሪ ምንዮተ እዩ ኣብዛ ቪድዮ እዚኣ እንርዮ ኣብዚ ቅንያት እዚ ዝተፈላለየ ወገን ካብ ወገን ኢትዮጵያ ዝነፍስ ዘሎ ብፍላይ ኣብ ትዊተር ዝተፈላለዩ ፖስት ዝገብርዎ ዘለዉ ጉዳይ ናይ ኣቢ ኣብ ዕፁ ኣኼባ ዝተዛረቦ ዝበሃል ዘሎ ክሳብ ሕጂ ድማ ካብቲ ብፅሕፈት ናይ ፕራይም ሚኒስትር ዝኾነ ይኹም መግለፂ ዘይተዋህቦ እሱ ጥራይ ከይኣክል ሕጂ ድማ ጭቡጥ ዝኾነ ሓደ ኣዝዩ ኣገዳሲ ኣኼባ ብውክልና ናይ ሆርን ኣፍሪካ ወይ ከዓ ናይ ቀርን ኣፍሪካ ዝበሃሉ ወገናት ተኣኪቦም ኣብ ኣሜሪካ ምስ ኣባላት ባይቶ ናይቲ ሃገር ከምኡውን ምስቲ ስፔሻል ኤንቮይ ናይ ቀርን ኣፍሪካ ኢሎም ዝመዘዝዎ ማይክ ሃመር ክራኸቡ ይኽእሉ እዮም ዝብል ሓደ ኣርእስቲ ክንርኢና ብካልእ ኣርእስቲ ድማ ሓደ ኣገዳሲ ስምምዕ ኣብ መንጎ ክልል ኣምሓራን ክልል ትግራይን ይኽየድ ኣሎ ብምሉእ ድማ ምስቲ ጂኦፖለቲካዊ ምንቅስቃስ ኣብ ውሽጢ ኢትዮጵያን ብመንግስቲ ኣሜሪካ ዝኽዮ ዘሎ ከይዲ ንኩሉ ኣጣሚርና ክርኢ ዝኽእል ዝተፈላለዩ ትሕዝቶታት ሓዊስና ሓደ ኣገዳሲ መልእኽቲ ንነፍሲ ወከፍ ኤርትራዊ ድማ ክኩሕኩሖ ዘለዎን ተገዲሱ ክሰምዖ ዘለዎን ክፈልጦ ዘለዎን ክነቅሓሉ ዘለዎን ጉዳይ ኢና ክንርኢ ስለዚ ፕሊስ ላይ ግበሩ ሰፖርት ግበሩ ነዚ ቪድዮ ነዚ ቻነል እውን ሰፖርት ግበሩ ፀላእቱ ኣይወሓዱን ከዳኽሞ ክዕፅዎ ዝፍቱን ኣይወሓዱን ስለዚ መጀመርያ በዚያ ለንቀነ ዝወፀት ሓበሬታ ክንርኢ በዚያ ክንጅምር ኢና እታ ኣብቲ ርእሰ ናይ ሎም ማዓልቲ መደብና እውን ኣቐሚጥናዮ ናብ ዘለና ጉዳይ ክንሰግር ሞ ዳደ ከምቲ ቲ ምእቶ እውን ዝበልናዮ ኣብ መንጎ ኣመራርሓ ትግራይን ኣምሓራን ኣብ ቀረባ ምዝርረባት ተገይሮም ኣብ ዝተወሰኑ ጉዳያት ምርድዳእ ከምዝተበፅሐ እዩ ዝበፅሐና ሓበሬታ ዘመላኽት እሞ ኣብ ምንታይ ጉዳያት እዮም ተዘራሪቦም እቶም ቀንዲ ምርድዳእ ዝተበፅሐለን ጉዳያት እንታይ እየን ዝብላ ኣብዚ ሕጂ ኣብ መንጎ ኣምሓራን ኣብ መንጎ ትግራይን ምርድዳእ ምብፃሕ ወይ ድማ እቶም መንግስትታት ክሰማምዑ ምካሎም ኣይኮነን ዳትስ ኣክቹሊ ቨሪ ቨሪ ጉድ ኣብ መንጎ ክልል ኣምሓራን ኣብ መንጎ ክልል ትግራይን ተረዳድዮም ነቲ ዘሎ ግርጭትን ዕግርግርን ከተሃዳዱ ዳት ጉድ ቲንግ ኣብታ ነጥቢ ንሳቶም ዝረዳድብላ ዘሎ ኣብ ድሕሪት ክንርያ ኢና ምስቲ ጂኦፖለቲካዊ ጉዕዞ ናይ ኣሜሪካ ምስቲ ኣቢ ዝተዛረቦ ግን ከመይ ገይሩ ክገጣጠም ይኽእል ኣብ መወዳእታ ኩሉ እቲ ስተወር ምሰማዕኩሞ በዓሉ ከይነገርኩኹም በዓሉ ክገጣጠመልኩም እዩ ልስና ኬርፉሊ ነፍሲ ወከፍ ዘረባ ግርም ከቅርበን እየ ምናልባት ሓደ ክልተ ሰለስተ ዝኮነ ጉዳያት ብላሳትን ቀዲመ ክዛረቦ ሞ ድሓር ናብኣት ንተኣት እየ ሰዓሮም ክልተ ስእልታት በፂሕና ካብቲ ኮይነን መሳርሕትና ሓላፊና መስፍነየኖም ዝተሳትፈሉ ሓደ ኣኼባ ተካይደ ደለዎ ዶ ማዓንቲ ዓብዪ መድረክ እዩ ኣብ መሰንጀር እየን ዘለዋ ክልቲኦን ፎቶግራፍ ተዘይርአን ሰዓሮ እዚ ምስ ዓበይቲ ፖለቲከኛታት ናይ ዝዓዲ ሓለፍቲ ናይ ዝዓዲ እዮም ዝራከቡ ዘለዎ ሓደ ሓዱሽ ሆርን ኦፍ ኣፍሪካ ኮሊሽን ዝበሃል ጥምረት ናይ ቀርኒ ኣፍሪካ ዝበሃሉ ብጣዕሚ ብዙሓት ፍልጣሳት ዘለዎም እዮም ሎም ንኣብነት ሪኦ ዘለካት ሓደ ምስ ሰነተር ቤንያሚን ሉዊስ ካርዲን ናይ ሜሪላንድ ሰነተር እዮም ካብ ዲሞክራት ተወክሉ ተራኪቦም ውዕም ኣለዉ ምስ ሓደ ካሊእ ሰነተር እውን ትራከብ ሎ ምስ ኮንግረስ ናይ ኮንግረስ ኣባላት እውን ክራኸቡ እዮም ንኣብነት ምስ ኤልያ ኦማር ናይ ሚኒስትርታ ተወካሊት ኤሌናሃ ኦማር ክራኸቡ እዮም ምስ ካልኦት እውን ግን ምስ ማይ ካመር ድማ ወፅራ ሒዞም ኣለዉ ካብዚኦም ፍሉጣት ሰባት ኣለዉ ምስ ኮንግረስ ማን ሳያኮብስ እውን ክራኸቡ እዮም ብርክት ዝበሉ ሰባት እዮም እዚኦም ሶ ክመለሳ ኢና ስ ቨሪ ቨሪ ኢምፖርታንት እቲ ኮንቴክስት ክኾነኩም ሊስን ቱ ዲስ ዋና ብዙሕና ዘረ ምጥፋእ ተካይዱ ባይ ዘወ ትግራይ ብትፒኤልፍ ሓለፈ 30 ዓመት ከዚ እቲ ዘረ ምጥፋእ ኢሎም ለውግዕዎ ኣለውን ናያቶም እዩ ትዕፅዋ ኢሎም ለውግዕዎ ኣለውን
خزينا نفلتنا لكس لإيرتراون لثلاثة عامة عاتيوم مهم إسرائيل قالي عامت العصوة تقب خدكون غيرهم مهم مثلا أوروبا هاقرات دينا أمريكا هاقرات بمكررة تبيلي في إيرترا العصوة خدكون غيرهم مهم عصوة لم نواقع له وصوم صرح وصيراب كالي هكدف وي بوليسي يغير وي هكدف كغير كخل الله ناتنا عام دروس لزقنا عام زلوم هاقرات كحقزنا تايادة رجالة تبيلي في በሳንክሽንም ይሁን ዋቴቨር ከኤርትራን ከሌላው ሀገር ለመለየት በሳንክሽንም ይሁን ዋቴቨር በሚደረጉ ነገሮች ኤርትራ ተነጥላ እንድትታይ ያደረገ ያለው ቲፒኤልኤፍ ከአካባቢው ማህበረሰብ እንዲነጠል የተለያዩ ማዕቀቦች በላይ ላይ እንዲጫኑበት ለማድረግ ነው የመጀመሪያው በኢጋድ ደረጃ ቀጥሎ በአፍሪካ አንድነት ደረጃ ቀጥሎ በተባበሩት መንግስታት ደረጃ በሶስቱ ምርከኖች ሰፊ ስራ ተሰርቷል and an open secret that we're doing the bidding for Ethiopia it's like our foreign policy has been hijacked as far as the region is concerned by Ethiopia yeah IGAD there's no IGAD IGAD is Ethiopia so come to three words and hakum ezia nimntaye zemtsalkum zallahu ezina ikereb nay kay Kenya saratnya akal nay bayto zneberayu زي لوخ 3 واتس انا حكم تمليسنا خن رينا زي لوخ زي 3 واتس انا حكم ناي قرنا افريكا فلو لوخ يزبحال زلو مسمن كي يرغبالو مستم ام محدار زلو ديموكراتس يرغبالو مسا سومالاو مبوكل صلا اهلام كراغب مخاني بحالتنيو ناي ماريلاند ديموكرات كالدما مسو تراخيبون كراغبو تراخيبونكم زلو ينغرالو كومون مستي وكيل لاي امريكا سبيشال انترست وكيل لاي امريكا قرن افريكا مايك هامروين كراغبو خمس خوني ينغرالو سلازي انتاي يقاممكم زلو نخرداكم يله سو تجو بوليتيكا امنباب كنك حكم زلنا مهنياتو ديس از استوري قدم حجي كما يلو تصريحو اتقرن افريكا وي اتيغات زبحال كما يغير اورجنايز غيرو صريحو نتهاجر ايرترا ايزوليت بمكبار ابرت سانكشنز كم تاعتو غيروا تاريخ يوت نايت حلفه 15 عامت تاريخ حساب حجي صلو زلو ذا سيم انذر راوند اوف كالي بقرن افريكا وكلنا زبحال زغبر زلو زمته امريكا تدوليو زلا سلو زخوني كل جزء امريكا مصابي لا خدبر كتم سلسله تفتن بخمي كم زمت كرداكم خلالو نيشتي ملي سكس معكم يا سوي كان اندستان ذس تي نغر كل سب سمو غير كردو سلازلو ت خايده درو رمانتي ابي مدرخيو ا ماسنجر يزلو حتى الفوتوغراف تزي كان سعره و زي مسحبيتي بوليتيكي حق ناي ناي زعدي حلفت ناي زعدي يوم زرحو زلو حدا حدش ورن اوف افريكا كوليشن زبال تمرت ناي قرن افريكا زبال بتعام بزحات كل اصلا سلوهم يوم دوم نعملت اذا لغات حدا مس سنتر بنيامين لويس كارتين ناي مريلاند سنتر يوم اخو ديمقراط توكلو تراح يوم ويعمل له مس حدا خالي سنتر وانت راحهم له مس كونغرس ناي كونغرس اولاد ونك راحوا يوم نعملت مس اليا عمر ناي مينيسوتا توكاليت لنها عمر راحو يوم مس كالوتون مس ماي كامر دما وصحي زملو كاب يوم فلطات سرات الله مس كونغرسمان سايكوبسون راحو يوم بركزولو سرات يوم كم زغمتو مس ماي كامر دما هزلو من 9 ساعات ركولوم مس بنيرون او الله انه فتو طعمي رزين ذرواتات تحساسات انتظار فيصل روبيدون والله دكتور هاي تفراون عدلو زل اذا له ليست تفلا له صوت قلتنا كاب كنا افريكا او تفلا عد توكلو يوم تي وقعي اكوابي نازل له نتات كمي فرز بيتر كمي غير زلي اكليلو وندريل مثلي هو اكليلو والله سلازي بزحات سرات ساتفلو زلو يم عبي وقدايسن نبي كم زمرات حاله تقليلو نالات كفتم اولاتون نتي اورجانيز جبز العبدي وعلو مسنون كاينم نالات زي مسيم دايكم دنا بريفينغ كونا
ይኽእሉ ኮን እዮም ንግዜ ግን ይኸይድ ኣሎ ኣኼባ ኣብ ፕሮግረስ እዩ ዘሎ ካልእ ትማሊ ናይ ኣብ ትግራይ ብጥሜት ሰብ ከም ዝሞተ ተወግዕ ነርካ ብስታሽክ መፅናዕቲ ደረጃ እውን ዝተገበረ እዩ ካብቶም ዝቀርባ ዝሞቱ 68 ብጥሜት ሰዓ ዝክንዲ ናይ ኣኪት ናኮነ ከይድ ከም ዘለዎ ዘርኢ እዩ ብቁፅር እውን ውጣይትካ ነርካ 68 ሚእታዊ ሕዚ ኣብ ትግራይ ካብ ዘሎ ምክንያት ሞት ጥሜት 68 ሚእታዊ ሒዙ ዘሎ እዩ ኦኬ ክንቀፅል ኢና ንእሽተይ ክፋል ኣብዚ ሓሊፈ ፕሊዝ ላይ ግበርዎ ንእሽተይ ሓሊፍና ኣብዚ ክንርኢ ኢና ሲንዲኬት ዝመስል ዜና እውን ኣሎ ውፅእዎ ኣሎ ዓብዪ ነገር እዩ ብተመሳሳሊ ግን ማለት ብዙሕ ቦታ እውን ክኮን ይኽእል እዩ ኣብ ካብ ናይ ፕሮፌሰር ዝቅል ናይ ቴሌግራም ቻነል ዝረኸቡ ኮዮ ወለጋ ሓያል ጥሜት ኣትዩ ኣለዎ ይሞት ኣለዎ ብፍላይ ድማ ብንፅፅር ዘቕረቦ እቶም ናይ ኦፒዲኦ ሕዚ ብልፅግና ካድሬታት ብፍሰስ ተፋሰስ ብዙሕ መንገዲ ክትያብ ዝገብሉ ከባቢ ግን ሓያለ ናይ ቆልዑት ሞት ኣትዩ ከም ዘሎ ዘርኢ ብምስልታት ተደገፈ ኣዝዩ ዝስካዕካዕ ነገር ኣሎ ሎ ተወሰነ ዋላ ድሕሪ ትምሳይ ሕዚ ዝቀርባ ኣርባዓ መዓልቲ ክፍለ ሰባዊ ዝበሃል ኣሎ እቲ በዕሉ እቲ ኣዛዝ እውን ክሳብ ብክያት ዓዲ ክንስ ኣለኹም ገለ ዝብል ዓይነት ነገር ጠቢዮ ፅኒሕ ከምዝፈትነን ከምዘይኮነሉን ስለዚ እንታይ እዩ ምክንያቱ ገለመለ ክርደኒ እዩ ኣብታ ናይ ትግራይን ኣምሓራን ክመፅእ ስለዝኾነ ለትስገና ኣትሊስ ሓስክን ክግምት ተዘይኮይነ ዝኾነ ኮይኑ ግን ብቁፅሪ ዝተደገፈ ነገር ከምኡ ዝመስለ ነገር ኣሎ ዝብል ነገር እዩ ካብ ኤርትራ ናፍታ ርእስቲ ክምለስ እንታይ እዩ ትስምምዕ መኣዝዩ ዝብል ነገር ተመልከትና ዝሓስብሉ ነገር ክኾን ይኽእል እዩ ስለዚ እቲ ስምምዕ ተገይሩ ምርዳእ ተገይሩ ዝብል ነገር ኣብ ብጣዕሚ ገደስቲ ጉዳያት እዩ ሓሙሽተ ነጥብታት ስምምዕ ዘይኮነ እዚኣ ፈሎዋፕ ኢምፖርታንት ነገር እዩ ንኩሉ እቲ ጂኦፖለቲካናትና ፅቡቅ ጌርኩም ስምዕዋ ለትስለስና ኣብ መንጎ መንጎ ሕዚ ኣብ ትግራይ ዘሎ መሪሕነትን ሓዱሽ መሪሕነት ናይ ኣምሓራ ብዝምልከት ብክልትኡ ክልላት ዝምልከት ጉዳይ ምስኡ ዝተኣሳሰሩን ጉዳያት ስምምዓ ከም ዝመስሉ ምሕዚ እውን ተገይሮም ክኾን ስለዝኽእሉ እዚ ምርዳእት እዞም ምርዳእት እዚኦም ኣለው ማለት ቀጥታ ነገራት ናብ ሙሉእ ምርዳእ ከይዶምስ ናብ ተግባር ይመፅ ኣለዎ ማለት ዘይከውን ይኽእል እዩ ማለት ብታ ኩሉ ግዜ ንፈልጣ ብብዙሕ መንገዲ ስለትትባላሸ ተዘራሪብካ እውን ንኣብነት እዚ ኣቶ ገዱን ኣባይ ወልዱን ተሰማሚዖም ተጨባቢጦም ኣብ ጊጨው ፀገሌ ብዛዕባ ዝብል ድሕሪ ናብ ልባዓት ዛዕትና ኢሎም ድሕሪ እቶም ሰባት እውን ዛረቡ ውልሓ ስለዚ ኣብ ልክዕ ምእንታን ክትረአ ስለዝረክቦ እዚኣ ዝቐልብ ዘለኹ እተ ነጥብታት ግን ሓደ ናይ ፅልኢ ናሬቲቭ ናይ ሚድያ ፕሮፓጋንዳ መጎስኳስን ጠጠው ክፍል ዝብል ነገር እዩ ምናልባት ቶም ምልክታት ዝረኣዩ ዘለዎ ይመስለኒ ሕዚ ኣባይታ እውን ከምኡ መሰለ ነገራት ክተረፈ ኣለዎ ዝብል ሓደ ኦኬ ለስን ኣብዚያ ሕጂ እንታይ እያ ትብል ዘላ ተቐዳመይቲ ስምምዕ ኣብ መንጎ ኣምሓራን ኣብ መንጎ ትግራይን ዘሎ ፅልኢ ወይ ከዓ ንፅልኢ ዝጉስጉስ ሓበሬታ ክተርፍ ኣብዚያ ዘይብልዋ ዘላ ግን እንታይ እያ መቐፀልታናታ ኩሉ እቲ ፅልኢ ናብ ኤርትራ ክቕንዕ ከም ዘለዎ እዚኣ ድሕርቲ ስምምዕ ናይ ፕሪቶርያ ኣሰዒርኩም ላዶ ጀኖሳይድ እንትኾነ ስርቂ እንትኾነ ዓመፅ እንትኾነ ቀትለ እንተኾነ ብምሉእ ናብ ኤርትራ ጥራይ ዘቕንዕቲ ዘረባ ናብ ኣምሓራ ይበሃልን እዩ ጌስ ዋይ ስለምንታይ መስለኩም ከምኡ ስለምንታይ እቲ ገበን ኩሉ ናብ ኤርትራ ከሰጋግርዎ ንኤርትራ ንምስይጣን ስለዝኾነ ኣምሓሩ ኣይገበሩን ወይከ ናይ ፈደራል መንግስቲ ኣይገበረን ማለት ኣይኮነን ቀንዲ ውግእ ዝገብር ዝነበረስ እዩ እቲ ናይ ትግራይ ሰራዊት እውነት ሰሜን እዚ ብዙሕ ዘስካሕካሕ ገይሩሉ እዩ ብዙሕ ቀትለት ተፈፂሙ ይበሃል ነይሮ መጀመርያ ብዙሕ ዶኩመንተርታት ሰርሑ ነይሮም እዮም ኢትዮጵያን ኩሉ እዚ ግን እንታይ ኮይኑ ጠፊኡ ስለምንታይ እንኮ ፀላኢ ጥራይ ክህሉ ኣለዎ ኣብ ዝባን እዚ ንሱ ድማ ኤርትራ ትበሃል ሃገር እዚ ድማ ምስቲ ናይ ኣሜሪካ ኣጀንዳ ስለዝኸይድ እዩ እዚ ናይ ኣቢ ዝበሃል ዘሎ ፅንፅንታ እውን ባሕሪ ክወስድ ዶ ገለ ዝብል ዘሎ ብድሕሪ መጋረጃ ንኣሜሪካ ንምሕጓስ ክኸውን ከምዝኽእል ምክንያቱ ኣሜሪካ ኣብቲ ቀርኒ ኣፍሪካ ዘለዋ እስትራቴጂካዊ ኢንተረስት ፅቡቅ ክነሱ ምስቲ ናይ ቻይና ዝወዳደር ፕላን ግን የብላን ናይ ትሕተ ቅርፂ ይኹን ናይ ቁጠባ ይኹን ናይ ቢዝነስ ይኹን ዝኾነ ፕላን የብላን ኣሜሪካ ሕጂ ጥራይ ዘይኮነስ ሃሊዋ እውን ኣይፈልጥን እዩ ኣብዚ ሓለፈ 50 ዓመት ተመሊስካ ዝኾነ ናይ ትሕተ ቅርፂ ይኹን ናይ ገለመለ ናይ ኢኮኖሚክ ፕላን የብላን ኢትዮጵያ ኣሜሪካ ኣብቲ ዞባቲ ኣብ ኣፍሪካ እውን ብሓፈሻ ኣሜሪካን ኣፍሪካ ፀጋታት ንምሓስ ትጥቀመሉ ነቲ ዓለም ንምቁፅፃር ድማ ትጥቀመሉ ዳኣ እምበር ኣብ ኣፍሪካ ፕላን የብላን ቻይና ግን ብዙሕ እስትራቴጂካውን ቁጠባውን ልምዓታውን ፕላን ስለ ዘለዋ እቲ ቦታ እቲ ድማ ብዙሕ ኢንቨስት ይገብርሉ ስለ ዘለዉ ንቻይና ንምውፃእ ንመላይ ከም ዝኮነ ሓደ በቲ ካሊእ ድማ ኩሉ እቲ ብኢትዮጵያ ዝተካየደ ናብ ኤርትራ ትገብሮ ስለምንታይ
ተጠማሚሩ ሁሉ እሱ ናበገዳ ከይ ስለዝኽል እዚ ጆንሰን አይገለመለዝ ባል ሁሉ ገርዳ የተገበረን ሂማን ራይትስ መጽዩ ናይ ሙሉ ዓለም ተዓዛባ አካል መጽዩ ኢንዲፐንደንትሊ ቬሪፋይድ ዝገበሮ ክሳብ ሕጂ ዝወፅሐ ሓበሬታ የለን ግን እቲ ዘረባ ትኽስ ኩሉ ብተፈላለየ ሜድያ ናብ ኤርትራ ጥራይ ኮይኑ ዘሎ ብዛዕባ ኣምሓራ ዝዛረብ የለን ድሕሪኹም ኣብ ዝሓለፈ እዋን ሶ ኣብዚ ድማ ብዝለዓለ መንፈስ ንክሰርሕሉ ተሰማሚዖም ኣለው ንቐፅል ሕጂ ርዳእ ዝተገበረሉ ካልእ መሬት ብዝምልከት ኣብ ምዕራብ ትግራይ ደቡብ ትግራይ ዘለዎ ኩነታት ናብቲ ንውር ክምለሱ ኣለዎም ናብቲ ሕጋዊ ባይታ ዘል ንፋክት ሓንቲ መሳሓሓቢት ኮይና ንበረት ንሳ እያ መስሊኒ ግን ብፍላይ ድማ ደቂ ናይ ተወለድ ጎንደር ከሸጉርናዮም ገለ ዝብ ናይበት ናይ ኣምሓራ ገፅ ዝኾነ ኮይኑ ግን ድሌቱ ዓይነት ሕቲ ሃሉ ሓደ ናይ ንፋክት በቲ ናይ ቀደም ዝበሃል ተዝኸውን ክንደይ ካልኦት ነገራት እውን ክላዓሉ ክዝኽእሉ ብዋሃብቲ ደረጃ እቲ ጉዳይ ተመሊስካ ዝመፅእ ሕቶታት ሃልዮምኩም ዝብል ሓደ ምርዳእ ንዝፅሕቦ ስለ ናብ ኣምሓራ መሬትና እዩ ግዛዕ ዘለዎ ነገራት ናብቲ ዝነበርዎ ተመሊሶም ናብ ድሕሪ ሕቶታት ሃልዎ በቲ ፍሉጥ ቻነል በቲ ዝነበረ ክንላዕል ዝብል ነገር እዩ ካልእ ብጣዕሚ ኣገደሲ መስለኒ መንገድታት ኩሎም ብኣምሓራ ናብ ትግራይ ዝኣት ክፉታት ክኾኑ ስለዚ ኣብኡ ዘሎ ናይ ፀጥታ ሽግራት ንሳቶም እውንቶም ዓዲ ኣምሓራ ዘለዎ ሓይልታት ሓባበርቲ ኮይኖም ካብ ናብን ዝበሃል ምልልስ ነፃ ክኸውን ብዘይካ ካብ ሕጊ ወፃኢ ኮይኑ እዞም ዕጡቃት ክኳ ንሎ ገለንሎም ፅፅሮም ዘለዎ ነገራት እንተዘይኮይኖም ብካልእ መንገዲ ግን ጠቕላላቲ መንገድታት ክፈት ሰብ ከም ድሌቱ ክመላለስ ዝብል ነገር እውን ከም ሓደ ነጥቢ ተቢሉ ኣሎ ካልእ ናይ ኣገዳሲ ነጥቢ ዝመስለኒ ኣብ ልዕሊ ሻዕብያ ዘለና ኣጠማምታን ቋምን ክመሳሰል ኣለዎ ዝብል ነገር እዚኣነት ብዚኣ ፅቡቅ ጌርኩም ሓዝዋ ስ ቨሪ ኢምፖርታንት ኣይ ቲንክ እቲ ምስቲ ጂኦፖለቲካዊ ምንቅስቃስ እዚኣነት ብዚኣ ኣገዳሲት እያ ክትከውን ስምዑ ሕጂ ፅቡቅ ጌርኩም ፕሊስ ላይ ግበሩ ሰፖርት ግበሩ ላይ ግበሩ ሸር ግበሩ እቲ ቪድዮ ናብ ካልኦት ክባፅሕ ኣለዎ እዚ ብዙሕ ኤርትራዊ ክፈልጡ ዘለዎ እዩ ሓንቲ ዓዲ ዘለና ኢና ሳቶም ኣብ ካልእ ዓዲ ዘለዎ እዮም ስለዚ ዝተፈላለየ ነገር ክህል የብሉን ዝብል ነገር ስለዚ ሻዕብያ ብወረራ ትግራይ ከም ዘሎ ብወረራ ከምዝኣተወ ናይ ፅላእ ተግባር ናይ ፅና ቁማና ሒዙ ይንቀሳቀስ ከም ዘሎ ምርዳእ የድሊ እዩ ዝብል ኣብዚ እውን ምርዳእ ከም ዘለዎ ዝምልከት እዩ እዚኦም እተኮይኖም እንተተገቢሮም ዓብዪ ብሬክስሩ እዮም ዝብል እምነት ኣለኒ ጠቕላላ ነቲ ክልትኡ ከባቢ ዘሎውን ናብ ዝሓሸ ነገዲ ክሳድርዎ ክእሉ እዮም ዝብል ከምቲ ዝበልኩ ኣይቲ ጥርጣረታ እዩ ኩሉ ግዜ ከምዚኦም መስሉ ነገራት ዋን ወይ ዛእዘር ዝመፁ ሓር ናብ ከምዚ ናይ ስርሒ ፅል ዝመስል ብዙሕ ሶፊ ዝኾነ ሸታሕታሕ ዝብል ነገራት ይመፅእ ንምኳኑ ዚ ነገር እዚ ምርዳእ ተበፅሐሉ ምኳኑ ግን ተረዳእናሉ መንገድ ዘለዎ ንባል ይብል ግርም ኣብይ ኣሕመድ በዚ ስብሰባ ኤርትራን ኣለ ኣብይ ኣሕመድ በዚ ስብሰባ ላይ ኤርትራን ቀኑ መቼ እንደሆነ አልነግራችሁም ግን አፈራርሼ አለ አምጥቼ ቀላቀላታለሁ እንግዲህ ይህ ሁሉ ስንት በሺ የሚቆጠር ሰው ባለበት ነው ይህን የሚናገረው። መቼ እንደሆነ ቀኑን አልነግራችሁም ግን ኤርትራ የምትባል አገር ኤግዚስት እንዳትኖር አረጋታለሁ አፈራርሼ አመጣታለዋል አምጥቼ ቀላ ግን ኤርትራ የምትባል ሳይሆን ሶ እንታይ ዝብል ዘሎ ኣቢ ኣብ ሓደ ዕፁው ኣኼባ ዝበሎ እዩ ዝበሃል ዘሎ ስጥራይ ግን ኣይኮነን ኣብ ኣዲስ ስታንዳርድ ዝብል እውን ሓደ ኣርቲክል ወፂኡ ነይሩ ስለዚ እዚ ኩነታት እዚ ኢልዎ ኣይበሎን ኣይኮነን ኣገዳሲ ነጥቢ ምክንያቱ ብተደጋጋሚ ትዝረብ ዘለያ ዋላ እንተዘይበሎ እውን እዚ ወረዚ ንክወፅእ ድሌት ከም ዘሎ እዩ ዘተንብህ ኦኬ እዚ ከምዚ ናኢፍ ክትኮኑ የብልኩምን እዚ ወረ ወዲ ወረ ገለ ማለት ኣይኮነን ፖለቲካ ዝተፈላለየ ኣገባብ እዩ ዘለዎ እንታይ ትገብር ነቲ ክትብሎ ትደሊ ኣብ ሚድያ እንተተዛሪብካ ፀገም ከምፃልካ ስለዝኽእል እንታይ ክትገብር ትኽእል ኩሉ ግዜ ብካልኦት ቻነላት ከምዝበሃል ትገብር እቲ ሓሳብ ድማ ኣብ ህዝቢ እቲ ዕላማ ኩሉ ግዜ ኣብ ህዝቢ ክበፅሑ እንዲ ሓሳብ እቲ ህዝቢ ድማ ይበፅሓሉ እዛ ዘረባ እዚኣ ድማ እንታይ የቲ ዓላማ ናታ ተልኩም ኢትዮጵያ ኣብ ሓደ መስመር ዘምፅኦም ጉዳይ ናይ ቀይ ባሕሪ ሓደ ተደጋጋሚኒ ከምንብሎ ብዙሕ ግዜ እውን ሰሚዕና ኣለና ካልኣይ ንኢትዮጵያ ጥራይ ኮነት ናብ ሓደ ነጥቢ ተምፅኦም ኣሜሪካ እውን ኣብ ጎኖም ትገብረሉ መንገዲ እውን ኣሎ ምክንያቱ ኣሜሪካ ኣብ ቀርኒ ኣፍሪካ ሙሉእ ዓብላልነት ክህልዎም ስለዝደልዩ እቲ ናይ ኤርትራ ብፍላይ
መንግስቲ ኤርትራ ምስ ቻይና ምስ ራሽያን ዝገብሮ ዘሎ እንታይ ዓይነት ሽርክነት ገይሩ ኣሎ ኤግዛክትሊ እንታይ ዓይነት ውዕል ገይሩ ዘሎ ኣብ ትግባሪ እንታይ ይብፅሓ ኣሎ ኣይ ሃቭ ኖ ኣይድያ ዘይፈልጦ ኣይዛረብን ያነ ስለዚ ዘይፈለጥኩ የለን ፅቡቅ ስምምዕ ከም ዝገበሩን ብዙሕ ክሰማምዑ ከም ዝኽእሉን ፓብሊክሊ ተዛሪቦም ነይሮም ኣብ ተግባር ግን እንታይ ይግበር ኣሎ ዝፈልጦ ስለዘይብለ ቶም ትፈልጡ ኣብ ኮሜንት ሰክሽን ግደፉልና እንታይ ይግበር ከም ዘሎ ስለዚ ነቲ ናይ ቻይና ናይ ራሽያን ምንቅስቃስ ኣብቲ ጂኦፖለቲካዊ ምንቅስቃስ ናይ ሓያላን ኣሜሪካ ካውንተር ክትገብረቶ ኮይና ኣብ ኤርትራ ካብ ነዊሕ ዝጥቀምሉ ዝነበሩ እዚኣ ዘረባ እዚኣ ሰሚዕኩማ እንተኮይንኩም ስምዕዋ ካብ ቀደም ኣብ ግዜ ህወሓት ኣብ ግዜ መለስ ዝጥቀምላ ዝነበሩ እያ ክመለሳ ኢና እዚኣ ብዙሕ ተንቀሳቀስና ኢና ፃዕሪ ገርና ክቅየር ክኽእል ኣለዎ ኤርትራ ብዕፅዋ ክትጎን ገይርዋ እዩ ዕፅዋ ኢሎም ደዋግዕ ኣለው ንሶም ይሰርሕዎ ሰይራብ ካል እዩ ህግደፍ ወይ ፖሊሲ ይቅይር ወይ ህግደፍ ክቅየር ክኽእል ኣለዎ ስታ ፖሊሲ ካብ ቀደም እንታይ ነይራ ህግደፍ ወይ ፖሊሲው ክቕይር ወይ ክቕየር ኣለዎ ረጂም ቸንጅ ማለት እዩ ስለዚ እታ ፕላን እዚኣ ነረ ካብ ቀደም ካብ ማስተር ፕላን እታ ቀደም ዝተኸተልዋ ፖሊሲ ኣይሰርሓትሎምን እዛ ናይ ሎም ኩነታት ተበፂሓ ኣላ ካብዚ ሕጂ ከ እንታይ እዮም ክገብሩ ዝኽእሉ ኦብቪስሊ ወይ ከ ብንፁር ኣባ ኣሕመድ ኣብ መንጎ ብዙሓት ነገራት ተቐርቂሩ ከምዘሎ ርዱ እዩ ካብቶም ብዙሓት ቫሪያብልስ ኣባ ኣሕመድ ከመዛዝኖም ወይ ካብ ባላንስ ከትሕዞም ዝፍትን ዘሎ ሓደ ካብ ካልኦት ፖለቲከኛታት እውን ከምዝወፅ እንታይ ኢሎም ኣብ ትግራይ ዝተገበረ ውግእ ነቲ ክላል ክልል ትግራይ ዝበሃል ናይ ትግራይ ሓይሊ ከም ዘዳኸም ቁጠባ ናይ ትግራይ ከም ዝዳኸም ገይርዎ ኣሎ እዛ ኣብ ኣምሓራ ክልል ዝግበር ዘሎ ዕግርግር ነቲ ሓይሊ ናይ ኣምሓራ እውን ንምድኻም ቁጠባ ናይ ኣምሓራ እውን ንምድኻም ይብሉ ስለዚ እቶም ክልተ ስግኣታት ዝኾንዎ ህዝቢ ንዓታቶም ንምድኻም ነንበይኖም ፈላለዩ ፅቡቅ ገይሩ ኣዳኺሞም ኣሎ ይበሃል ኣሎ ሕጂ ብናቱ ካልኩሌሽን ገለተንተንቲ ከም ዝብሎ ብናቱ ካልኩሌሽን ክልትዮም ደኺሞም ስለ ዘለዉ ኣብ ሓደ መስመር ከምፅኦም ይኽእል እየ ምክንያቱ ካልእ ፀገማት ስለ ዘሎ እቲ ኢንተርናል ባትልስ ኣብ ውሽጢ ዘሎ ሓይልታት ንዝተወሰነ ግዜ ስቕኢሉ ይርዮ ነይሩ ዝብል ፅንፅንታ ነይሩ ስለምንታይ ሓይሎም ክዳኸም ሕንፍሽፍሽ ክኾኖም ስለ ዝደሊ ሕጂ ግን ንኩሎም ኣብ ሓደ ይቲኻ ንቅድሚት ክጥምቶ ተደሊካዮም ኩሎም ወገናት ዝሰማምዑላነት ምንታይ እያ ናይ ኤርትራ ናይ ቀይ ባሕርን ዳርጋ ዩኒቨርሳል ሕቶ እያ ኣብ ኢትዮጵያ ኩላቶም ኣብ ደገ ባሕሪ ክበሃሉ ከለዉ ኣብታ መስመርትያ ይመፁ እዮም ልዕሊዮም ድማ ኣሜሪካ እውን ተመሳሳሊ መርገፂ ኣለዋ ናይ ኤርትራ ጎቢጥካ መሓዝ ወይ ሕንፍሽፍሽ ኣብ ኤርትራ ምግባር ምስቲ ናቶም ፖሊሲ እንታይ ይስኸ ኣብ ቀይ ባሕሪ እቶም ካልኦት ሓያላን ቦታ ንከይህልዎም ናይ ሱዳን ሕንፍሽፍሽ ኤግዛክትሊ ነዚኣ እያ ሪፍሌክት ትገብር እንታይ ኣጋጢሙ ኣብ ሱዳን ተሪኹሞ ኣብቲ ግዜ ሕንፍሽፍሽ ዝነበረሉ እቲ መንግስቲ ሱዳን እቲ ዘሎ ኣብ መንግስቲ ምስ ራሽያ ውዑል ገይሩ ነይሩ እቲ ወታደራዊ ሓይሊ መንግስታዊ ሓይሊ ኮነ ግን ፕራይቨት ሓይሊ ዝበሃል ንሱ ኣብ ራሽያ ኣብ ሱዳን ንክኣቱ ኣብ ጫት ስለ ዘሎ ኣብ ክኣቱ ኣብ ሰንትራል ኣፍሪካ ሰንትራል ኣፍሪካን ሪፐብሊክ ስለ ዘሎ ናብ ሱዳን ንክኣቱ እቲ ቫርነር ግሩፕ ዝበሃል ማለት እዩ ዋርነር ግሩፕ ወይከ ቫርነር ግሩፕ ዝበሃል ንሱ ንክኣቱ እዚኣ ጉዳይ እዚኣ ኣሜሪካ ኣብ ውሽጢ ሓፂር ግዜ ናዕቲ ላዕልን ታሕትን ኢሎም ብታሕቲ ታሕቲ መፅኦም እታ ጉዳይ ከም ትባራዕ ኣብ መንጎ ክልትዮም ከም ዝኮነ ብዙሓት ክኢላታት ናይቲ ቦታ ዝነግርዎ እዩ ስለምንታይ እዘን ሱፐር ፓወርስ ቻይና ይኹን ኣሜሪካ ቻይና ይኹን ራሽያ እግረን ክተኽላ ኣብዚ ቦታታት እዚ ኣሜሪካ ኣይትደልን እያ ዘላ ነዊሕ እዋን ናታ ኮንትሮል ዝነበረ እዩ ሕጂ ድማ ኣብ ኤርትራ ተመሳሳሊ ከይዲ ክህሉ ከም ዝኽእል ብዛዕባ እቲ ናይ ጂኦፖለቲካ ናይቲ ከባቢ ተንብብ እንድሕር ኮይንካ ኤግዛክትሊ ሲሚላር ሲትዌሽን ኢና ንርኢ ዘለና እዚኣ ዘረባ እዚኣ እዛ ኣቢ ናይ ኣቢ ንሰምዓ ፅናሕና ብቻ እዚኣ ጉዳይ እዚኣ ክገብራ ድያ ይገብራን ደዚ ማትር እቲ ኣገዳሲ ነጥቢ ግን ኣሜሪካ ኣብ ጎኑ ክስለፈሉ ትኽእል ኣርእስቲ ምዃኑ ክርዳእና ኣለዎ ስለምንታይ እታ ኤርትራ ትበሃል ሕንፍሽፍሽ ወይ እገዳ ወይ ብእገዳ ወይ ብሕንፍሽፍሽ እንተኮይኑ ናይ ተን ካልኦት ሱፐር ፓወርስ ኣብቲ ቦታ ናይ ምምፃእ ተኽእሎታት ወይ ክዕፆ ይኽእል ወይ ከዓ ኣፀቢቑ ክድሕር ይኽእል ስለዚ በዚኣ መንረኣያ ንስማዕ ኔክስት ሓንቲ ኣገዳሲት እውን ክበኩም እየ ኣብ ዚኣ ነዚኣ ወዲና ሓንቲ ክንርኢና ንቐፅል ፕሊዝ ላይ ግበሩ ሳይሆን ቀይ ባህርን ጨምሮ ባለቤት ስለምንሆን ኤርትራ የምትባል ሀገር አትኖርም ማለት እና አፈርሳታለሁ አምጥቼ እቀላቀላታለሁ ቀኑ ብቻ ነው የማልነግራችሁ አላቸው ይህንን ማስታወሻ እየያዙ ይሰሙታል ያዳምጡታል ለይቶለታል ይሄ ሰው አብዷል ሳይሆን ተመስጠው ይሰማሉ ቀጠል አብይ አህመድ ስራ እየሰራን ነው ለቀይ ባህርና ለአሰብ እንቅፋት የሆነብን የኤርትራ ህዝብ ሳይሆን ህዝቡን አንበርክኮ እየገዛ ያለው መንግስት ነው አለ ተመልከ
ህዝቡን አንበርክቆ እየገዛ ያለው መንግስት ነው እንጂ እንቅፋት የሆነብን የኤርትራ ህዝብ አይደለም። ለአሰብ ሳይሆን ለቀይ ባህር ነው ያለው። ለቀይ ባህርም ለአሰብም እንቅፋት የሆነብን እሱ ስለሆነ አፍርሼ አምጥቼ እቀላቅላታለሁ። ለዛ ደግሞ ስራ እየሰራን ነው። So neti kunetat exactly kamtan blatan hana neti natna halmi na asab tradi kun na muluk ay baharun afta gabar muluk access kulona tzaabe mukhalif weka atina zelo hizbeer tra ikonan hizbeer tra ikonan zanta malati an hizbeer tra na baha itiha hizbeer tra ana akha anti gabra kane bza simna politika qanqa malati gimtala bil katarikha መሬቶ ምንጂ ህዝቡ አያስፈልግም ዝብሎ ዝነበሩ ኤርትራ መሬት አንበር መሬታን ባህራን አንበር ህዝባ አይደለና ነው ኢትስ ኦልዌይስ ዘ ሴም ፖሊሲ ከቀየር ይልኩም ተሐስብተለኹም የውሃት ስለዝሆንኩም ትራይ ስለዚህ ህዝቢ ኮነን እት መንግስቲ ቀንድ ስቃት ኮይና ዘሎ ታይ ማለት ዩ ንሕና ዓላማና ነት መንግስቲ ረጂም ቼንጅስ ባል ነት መንግስቲ ንመቀያሪ ይብሎ ነት መንግስቲ ቀይሩኸ ኤርትራውያን ንዕበሉ ረጂም ቀይራለኹ ንዑ እዚያ ቦታናትኩም ዓድኹም ኣማሓድርዋ ክብል ኣይኮነ ኖ ናይ ኣብዝ ብሎ ዘሎ ኣፈራሪ ሰነተ ሃገር ልክዕ ከምቲ ኣነ ዘሎ ገይረ ኣብቲ ውሽጢ እቲ ኢትዮጵያ ፋሕፋሕ ከብላ የ ብካልኦት ዘረርባ ከምቲ መለስ ቀደም ዝኽተሎ ዝነበረ ነቲ ህዝቢ ዓፂኻ ብምሓስ ኣዝዩ ፅኑዕ እገዳ ብምግባር ከምቲ እገዳታት ናይ ኤርትራ ካል ቪድዮ ገይረ ኣለኹ ራእይዎ ከምቲ ብርቱዕ እገዳታት ናይ ኤርትራ ጌርካ እንድሕሪ ዓፂኻ እያ እቲ ህዝቢ ባዕሉ ክሃድም እዩ መምስ መፀ ድማ ኣብ ኤሮፓ ናብ ገለን ፋሕ ተቢልካዮ ከይምለስ ኽእል እዩ ስለዚ እቲ ሃገር ከምቲ ቀደም ናይ ሃይለ ስላሴ ፖሊሲ መሬታን ባሕራን እምበር ህዝባ የድልየናን እዩ ዝብል ዝነበረ ደ ሰም ስትራቴጂ ኢና ንሰምዕ ዘለና ሕጂ ኣብቲ ሓለፈ ንእሽተይ ቪድዮ ርሄኩም ነረ ምስታ ናይ ሎም ስቶሪ ግን ኤግዛክት ልፊት ክትገብር ትኽእል እያ ናብኣ ቅድሚ ምኻደይ ግን እዚኣ ስከ ካብ ታሪክና ቁርብ ምልስ ኢልና ክንሰምዓ ዘለና ኤርትራዊ ፈልጣ ክብላ ዝኽእል ጆን ፎስተር ዳላስ ብዛዕባ ኤርትራ ዝበሎ እዩ እዚኣ ከዓ ጥቕሲ ቁፅሪ 12 እያ እዚኣ ብ1952 ዝበላያ ማለት እዩ ስለዚ ኣብዛ ጥቕሲ እዚኣ ጆን ፎስተር ዳላስ ሚኒስተር ኦፍ ፎሬን ኣፌርስ ነይሩ ናይ ሲኣይኤ ሓላፊ ነይሩ ኣብ ብዙሕ ክስታያት ዝሰርሑ እዩ ምስቶም ሃብታማ ዝበሃሉ እውን ብዙሕ ልቕ መፅምፅ ዝብል ዝነበረ ብፍላይ ምስ ስድራ ቤት ሮክፌለር ዝሰርሕ ዝነበረ ሰብ እዩ እንታይ እዩ ዝብል ዘሎ ብዓይኒ ፍትሒ ክረአ ንከሎ ርእቶ ህዝቢ ኤርትራ ኣብ ግምት ክኣቱ ነይርዎ ይኹን እምበር ስትራቴጂያዊ ረብሓታት ሕብረት መንግስታት ኣሜሪካ ኣብ ቀይሕ ባሕሪ ከምኡውን ብዛዕባ ፀጥታን ሰላምን ዓለም ዘሎ ስክፍታታት ኣብ ግምት ኣትዩ እቲ ሃገር ምስ በዓልቲ ኪዳንና ኢትዮጵያ ክትቁረን ግድን ይኸውን ይብል እዚኣ ንፈልጣ ኢና ኩላና ብየናይ ምክንያት ቆሪኖም ና ናይ ነፍሶም ስትራቴጂካዊ ረብሓታት ክብልዮም ማለት እዩ ስለዚ ኣብቲ ዝርዝር ሕጂ ኣብቲ እተን ኣብነታት ብከምዚ ኩለን ኣይክቅርበን እየ እዚኣ ንምንታይ ኣቕሪበ እያ ከመይ ቀሪብ ኣላታ መፅሓፍ ከምታ ቀዲመ ዝበልክኹም ኣብ ላዕሊ ቁፅሪ 12 ትብል ኣላ ኣብኣ ሕጂ ብ1952 ዝተዘርበ ነገር ምኳኑ ኤርትራ ርእሰ ውሳኔ ረብሓታት እተን ሰለስተ ነጥብታት ዝዛረበለን እቲ ጠቕሲ ዝትንክፈን ሰለስተ ነጥብታት እዩ ዝርዝር ብድሕሪኡ ጆን ፎስተር ዳላስ መን እዩ ኣብኡ ዩ ዝርዝር ናቱ ሓላፍነት እንታይ ከም ዝነበረ እዩ ዝርዝር ማለት እዩ እታ ጠቕሲ ትመፅእ ብድሕሪኡ ኣብቲ ብመንፅሩ ዘሎ ከዓ ትርጉም ደራሲ ባዕሉ ትንታኔታት ዝህበላ ማለት እዩ ኣብዚ እውን ብዙሕ ትንታኔታት ዘድልየና ኣይመስለኒን ግን እዚ ታሪክኩም እዩ ፅቡቅ ጌርኩም ክትፈልጥዎ ክትክእሉ ኣለኩም እዚ ተቀደም ካብ ቀደም ናይ ኣሜሪካ ፖሊሲ ሓንቲ ተገርም ክፋል ኣብዚኣ ካል ግዜ በይና ከምፃልኩም እዚኣ ኣብዚኣ ተገርም ክፋል ኣላታ ስምዕዋ ቅድሚ ናብታ ኔክስት ምካድና የሰን ብደካ እዩ ብክልቲኡ ወገን ሲሰብ ክሃልቅ እዮም ትሩማን ብዛዕባ ጀርመንን ፕሬዚደንት ነበር ትሩማን ብዛዕባ ጀርመንን ሩስያን ካልኣይ ኩናት ዓለምን ዝበሎ እዩ እዚ ኣብታ መፅሓፍ ከም ጥቕሲ ቁፅሪ ሓደ ተጠቂሱ ዘሎ እዩ ብ1941 ዝተባህለ ከዓ እዩ ኣብ ካልኣይ ኩናት ዓለም እታ ጥቕሲ እያ እዚኣ ኣብ ካልኣይ ኩናት ዓለም ጀርመን ተተዓዊታ ንሩስያ ክንሕግዝ ኣለና ሩስያ ተተዓዊታ ድማ ንጀርመን ክንሕግዝ ኣለና ከምኡ እንተጌርና ብክልቲኡ ወገን ብዝተካለ መጠን ዝበዝሑ ግዳያት ክህልዎ እዮም
يسم بدك كاي بخلتي أوغان سيسب كهالك يوم كهالك يوم زدالي وزلو مالتي مباري متك لا يكون نجرمن وين روسيا زحق زوم متك لا يكون كما يجيرو السب كم زهالو نقبر إيه عطا خستاي نمنتاي السوم نبينهم تاريفهم عالم كقبتو مالتي قن ازي مركز ازي نيترومان نيبينو اينا بره نعبنا تابتي بوليتكاوي بوليتكاون قد اوان مدات عبلا علو عيد صفحي زنبارو امريكاويان كافاشيزم يفرحون يا رومابتي وانتي كافاشيزم سلاز فرحو خاني لك ازي مركز ازي تمساسالي لقومن تبلات انزقونا مركزي نيرو ومي كم عبنا تكنتاوصون المانيو جي ورو افراي مكينة فورد مكينة بحال نسمعنا مش تا فورد بحال مكينة حجي زيا زانتا زيا ناي موداتا very very important زانتا سمعوا زيا ناي امريكا هيبوكراسي ويكا مسلوينات ابزيا ستور زيا تقلل بشمتي بروديس زغب راسا بشمتي تي فابريكا زنبا رومو مكينة سرح زنبا راسا زتوها باشمي مالتي السو نبعلو اوان تي كوينات كالاي كوينات عالم مالتي اب جرمن كاب زنبرا اب جرمن فابريكات تخيلو ابو ازي زي بحال مغسب قحيطو نيرو من قحط راي زي كونه اب كام كابز تاغورو سبات زاسروم دي زبلوم دي كابو سرحتنياتات بتشيب ليبر وي دما بنصا يسرح نيري سلازي ازي اب بزحات امريكان زنبرا مرغصي مخانو ننفسوم طراي يحاسبو خمس نبرو زرغاغصرنا مالتي أبدي أوصل قبل لا هذا هنري فورد بنعرف بعضهم كالكوليت الجبروات خلو even تي ومخاين دي ولا وتحدروا أشوار قليو تي موتورات ناتهم دي قلة كاب فورد دي شيات نيرو أبتو كهات كلوسي أمريكا مش جرمن كتواجه كلا spare part دي قلة يشات الله نيرو نجرمن زي هنري فورد دهريو دحرتو كينات بسنا كتو كينات فابريكا تاتو أب جرمن سلزة أنا وين من قصة أمريكا كحساء كفيل وانا تو كينات ده جيفز نبره America zant ayu dani so bogier nabt moral of the story kemla sinaj politikinya hat nay nay zadi halaf nay zadi yom zna khodlo hada hadish one of africa coalition zbal tamrat nay tan africa zbal bta'am lahat kul qassas lo yom lo namnet ezra hat hada mis senator benjamin louis cartin nay maryland senator yom khodim katwakru tara yom wi amlo mis hada khali senator tra hamlo mis congress nay congress awalatun kra khoyom namnet mis ilaoma nay minister tat wakalit لنها عمر راهو يوم مس قالو تون مس ماي كامل دما وصحي زملو قبل يوم فلطات استغلو لتا كايدا كمي مخانو نمجنزابي زغل زمصالكم زلهو حجي زيا ريبورت زيانشتاين اسمعيا يا امارا كللون يفانو تكوسات لمابرد يا قيبار تكوسات داغما غرشطوال بقيبار غداي باديس ابا كسمونو بزغ ممكرو بسبر زينات سمطوال كورات بفيت انستو ببولي ميون ببالي يودب بالبيت مون علبن يميل اقوام يازو يبلصغنا واستدادر بزي غداي بزغ اسكممكرم درشوال بودبو غداي ود ايرترا طور لممزز اسوال بميل ميتامو ايتوبيا منجز ودب كالاغنيو كارابانغتي بلوال يا قيبارنا يودب كاردم ዳግም ላይ ከተተመዟል አብይ አሰብና ቀይ ባህር ላይ አይናቸውን ጥለዋል የብልጽግና ካድሪዎችና አንዳንድ ባለስልጣናት ሳይቀሩ በተለያዩ የማህበራዊ ትስስር ገጻቸው ለቀይ ባህር ቀይ ደሜን ሰጣለው እያሉ መፎከር ከጀመሩም ከራርሟል ኢሳያስ አሰብን አላስነካም ብለው ጦራቸውን በተጠንቀቃ ቆሙም ቆይቷል ከቀይ ባህር ትኩሳት ጀርባም ያያላኑ ፈርጣማ ክንድ ጎልቶ እየታየ ነው አሜሪካ ብይን ይዛ ራሽያና So atkunatat kam nriyo zelena I really really hope kam tfaltuna ane tzibale tsamargatsna tay salamiu wgin agergirin bifutsub rabha kham zeyblu kab karna afrika ana laali zfalot zfaltona zguday yellen kab etiopia lelmanim dema kab ertrana laali zfalta yellen gin istafala aliye gize again hujun kam nriyo zelena eta kaida tsbuq ayikonen zello salamentay ati geopolitika manqisqas tambubwon talakhum again another adaganya guzo yikiyat kamzelo nirilena ethiopia natugushta ugudayata khatarraga go ndhrukhina naydegetsa layed liyallo zidima i think etawushtu zelo tsagamun ethiopia lelo qutsrom selezo khone naom hada khigbir zikhil kal aynat zaabe nkhullatom habarawrab hak gabrallom zikhil mangedin dhargerka
نسيت زبالج أكحون زخل سلذي الزكنة تات مسير تراك والوزغلو كامون بوجن من جسير ترا انتهي تعلاماته انتهي زقبرزلو انتهي نتكايدارلو مسمني زامدارلو انتهي استراتيجلو I don't know ولا حنت زفلتها بلي مهنياتو أبليك زي تصحفة وست مستيرا وحبريتا سلذي مصانة توم كومدوم سو نباتهم كيتكون كون كسمة تقول أنا جن أبليك إنفورميشن عندهروتيو أب محبرا ميديا عندهروتيو كابو نتحبريتا تات كومباين غيره هذا ترجم زلوا كونتات نخنا نببك عجز الناس غليو سلذي جوبوليتيكا نيزوبانا ترينايو بزح نسلام تصفازب اللهيو اتزخافة كونتاتو جن أمريكا أبت جوبوليتيكا تخسر يا زلا أبت جوبوليتيكا ناي ميدل إيست أمريكا غول واتي الله فوري واتي الله انتايسها China and the Middle East completed the Wazazirat of Geopolitica. Saudi Arabia, Satyala, Miss China, the Mazilla, and my business deals Kerala, my business deals is Vlakatalo. Business deals sub Ganzem Tafsis Olegze and Nuga Idaloni. Okay, fine. Ab Miss Imarat, Azia Abdil Sigabrolo, a brick city of Mamalo. Miss Iran, Azuz Mogzon Salam Fatirom, Abbe business deals Sigabrolo. Miss Gipsy, a brick city, some book deals Sigabrolo. سلازي نتن ميجر باورز بحالا ناي ميدل إيست أبي إدو ميتيو منالو بسان كتناي سعوديان إيران نستقبرا سلام دما قداي ناي يمن ون أبتبق عن فتي خيدالو سلازي تقالف ناي عرب تميدل إيست بحال أبتزام هدي سبوغ زخونة درجة بتحلو نابانا انت ماتي خاقل it's a big mess إثيوبيا اتس أقام ناتا وشتا أوتس أقام ناتا قداي ناي تقرايا بكعو قداينا يا محراب مغزالو وتكونا تحجد ما تزيرقونا تتعدلو بتو أقان ان تاريخ هذا ما سودان أبازي حدا جنيا ناي سكيورتي بوتالس. لذي إذا عينت أجمعات هجوف بمتكام أمريكا بزح ريزنس كتكام تخلينا نتعلم وزخون يخون كم زخن قبرالنا ناي السودان ذل عقر قردو ناي جرد ذل عقر قردو تباهيلو حدا ستوري تفبريقو تعبت قراي استقبرده تباهيلو كله نزو كله نغير تراتينهم حدا نجر كفتن يقوليهم إذا مع كل جزء تا بلاي بوك ناتهم تا مزجب ناتهم تا ديكشنر ناتهم بهم يتسرع. ذكرن تقولينكم أقول تشحن شدش شو عطنا تي كونتات ناي ناي قطعات كجمهورو خلوا أمريكا مجمرة سلام نخور دي دليني رامي هم تيلكم نيره تي إيفيدنس نيتوبيا عطنا إجرا كونتات شللي لهم كم زحلفوا زقلت إيفيدنس أكنم تقولكم نخليلا جس كلنا قرب إيفيدنس كون سلزلوا زياك سمعوا لكم it's very very important the real history كتفلتوز اللاكا كل سب تكفلتوز اللو أبزيها سمعوها بينو خزارب كالوزي أبال ناي سنترنا أمريكا زنبري the arbitrators went against the decision of the arbitrators went against Ethiopia in their borders their Eritrea and سنتايزم زلو توساني أبتي ناي كلتش تودي وق أبدان النت مساطو تبايتو تي نخلطين كدانيز غومي كوميشن ناي دوب أبت السوزة هبو السنة إيرترا تاريخاو قزات سلزنا برا تاريخاو كارتا سلزنا برا إتا أكرا خارز بحالزنا برا زربا أكرا خارزنا برا بوتاتات نيرترا يتوهيبو إتيوبيا خا كسيرايا انتايقن غيرون سمعو عجي نيرترا يلي كولناو تيوزي بزا إتيوبيا بز قبت زلوم تساقام كفتح قبل يم تيوزي سمعو عجي إيرتريا and we extracted some kind of other deal with them to help us with some sort of defense related deal and let them off the hook basically said they didn't have to follow their arbitration the decision so table kemallo abtukunata ethiopia abgale nay zkhone nay wathadrawis simme msom selez geberna etizblo zelo khgelza zedele ab somal somal kworu selez zelo znabaru ni ethiopia dma wathadaratom kubwomen netwarark gogrulomen selez tesamamu ntay gero ni ethiopia نتي ناي بكميشن دوبز توسنه وساني قياده زبلوه ديسكشنن زتن زيد ليو قياده زتبهله نعو شلل الى خط كدو غيرنايوم زيد ما ابغي غايو نابله يوز مسكر زلو زي خاص ابي امتيو قد محجن ايتوبيا داني نايا انا عالم كوميشنز دانيو شلل الى خط خيز غبرناي حنا هنا حجكن مزغبص بزناي مايات قدايك زنبره ات دونالد ترامب زنبره لغزي كل زي صقم زمصال زلو ديموكراتس يوم تريوا مالهم تقدر خورت كل من ينير رب سلطان باراك أوباما ينير رب سلطان أبزبنا أوباما يو تقدر وريدو أوباما خنتاي بارتيو ديمقراطيو ديمقراط حج خمان يوم زلوا بايدنن ديمقراطين يوم زلوا سلذي أبزز حلف عسر عمت عبنا يرترى قدام كنروي خلنا أتوب ريبابليك كان حنتي قبرني بلا لود تي مجمر يعني تو أبتكز جرازنا برون جورج بوش ينير so بحافشة أت police ناتهم كاب ديمقراطنا ريبابليك كان خيار زغلي أيبلني يعني
ብሓፈሻ ግን እቲ ዝኸፈ መልክዕ ናቱ ግን ሕጂ እውን እቶም ኣባላት ባይቶ ንሪኦም ፀናሕና እቶም ፍሉይ ልኡክ ዝረኽቦም ዘሎ ዝተባሃሉ ኩሎም ናይ ዴሞክራት ሳይድ እዮም ክሳብ 24 ድማ ሓደ ዓመት ፕሬዚደንት ኣለዎም። ስለዚ እቲ ኩነታት ናበይ ክምዕብል ከምዝኽእል ካብ ታሪክ ክንግንዘብ ክንክል ኣለና። ኩሉ ግዜ እቲ ዝብልዎ ንረብሓ ናይ ኣሜሪካ ንስትራተጂካ እውን ንፀጥታ ውን ረብሓ ናይ ኣሜሪካ ደኣ እምበር ንረብሓ ናይ ህዝቢ ተባሂሉ ዝግበር ፖሊሲ ናይ ኣሜሪካ ከምዘየለ ኣብ ኣፍሪካ ዝኾነ ቢዝነስ ኢንተረስ ስለዘይብሎም ነቲ ስትራቴጂክ ን ጂኦፖለቲካ ልዕሊ ኩሉ ድማ ስትራቴጂክ ብላብላ ዝብል ገዲፍኩም ዕብለላ ናይ ኣሜሪካ ንምውሓስ እዩ። ኣሜሪካ ቻይና ክትመፅእ ከላ ስክፍታት ኮና ዘላ ቻይና ንኣፍሪካ ከይትገዝእ ደንጊፆም ኣይኮኑን። ነቲ ናቶም ዕብለላን ናቶም ረብሓን ስለትፃባኣና ኣላ ብከመይ ካብ ትፃባም ኣላ ቻይና ንኣፍሪካውያን ስለትሕግዞም ዘላ ኣሜሪካ ግን ከይሓገዘት ትምዝምዞም ጥራይ ስለዝነበረት እዚ ቀደም ዝለመድዎ እዚ ስልጣንን ሃብቲ ናይ ኣሜሪካ ምዕራብን ኣብ ምዝመዛ ናይ ኣፍሪካ ዝምርኮስ ውን ስለዝኾነ ካብኡ ተጠው ከብሎም ንዝኽእል ሓይሊ ዘበለ ኩሉ ክምክትዎን ከጥፍእዎን ከም ዝደልዩ ኩሉ ግዜ ቀዳምነት ሂቦም ዝሰርሕሉ ምዃኑ ክንፈልጥ ኣለና። ስለዚ እዚ ኩነታት እዚ ትኽክል ጌርኩም ኣንቢብኩም ተረዲኹም ናበይ ገፁ ይኸይድ ኣሎ ኩሉ ሰብ ከገናዝብ ከም ዘለዎ ኣብዚ እዋን እዚ እስናዳ ኢዚ ዓይደኖ ከም ተራ ሰባት እንታይ ክንገብር ንኽእል ግን ብዛዕባ ዓድና እንታይ ይግበር ኣሎ ነቂሕና ክንፈልጥን ኣስተውዒልና ክንከይድን ልዕሊ ኩሉ ድማ እቲ ህዝቢ ኣብዚ እዋን እዚ እዚ ፈርካሽካሽ ዝብሎ ዘሎ ገዲፉ ኣብ ሓደ መስመር ኤርትራውነቱ ኣፅኒዑ ክሕዝ ኣብ መንጉ ዘሎ ፍልሊ ፀላኢ ዝፈጥሮ ዘሎ እምበር ኤርትራ ውሑት ህዝቢ ዘለዋ ፀላእታ ድማ ልዕሊ ዓቅምና ዝኾነ ብህዝቢ ብዓቅሚ ብቁጠባ ብወታደራ ብኩሉ ልዕለና እዮም። ንሕና ግን እታ መሬትና እታ ንእሽተይ መሬትና ነዚኣ ኣምላኽ ይሓልወልና ኢና ንብል ዘለና ኣብ መንጎና እቲ ዝኸፈ ክኸውን ዝኽእል ኣብ መንጎና ዘሎ ባእስን ዕግርግርን ንዑ ኣወጊድና ኣብ ሓደ መስመር መፂና ከምቲ ቀደም ኣብ ሓምሳታት እቶም ወለድና ምስቲ ኩሉ ፀገማቶም ኣብ ሓደ መስመር መፂኦም ዝተማጎቱ ዋላ እኳ እንተዘይተዓወቱ እንተተማጎቱ ድሒሮም እውን ኣያታትና ከዓ ኣብ ሰውራ ከይዶም ነቲ ዓለም ግሂሳቶም ዝግብኦም ክነሶም ግን ንኢትዮጵያ ክንባይና ዝበልዎ ነቲ ዓለም ዝጠሓሰቶ ንምትግባር ብዙሕን ብርትዑን መሪርን ቃልሲ ገይሮም ናፅነት ኣምፅኦም ተሃገራዊ ሒሶማ ኣገይን ደሰይም ታ ናፅነት ዘይተዋሕጠትሉ ኢትዮጵያ ብተደጋጋሚ መንገዲ ምስቲ ዘለዎ ፖለቲካውን ዲፕሎማስያውን ፅልዋ ገይሩ ድማ ነቲ ኩነታት ኣብ ሓደጋ ንምብፃሕ ይኸይድ ኣሎ። ነዚ ድማ ኩሉ ሰብ ኣብዘ ዘለ ሓሸዊ ናተና ተፈላለዩና ንገብሮ ዘለና ኣካይዳ ግን ወላ ሓንቲ ረብሓ ከምፃልና ኣይኮነን። እዛ ሓበሬታ ንኩሉ ሰብ ክጠቅም ፕሊዝ ሸር ግበርዋ ላይክ ግበርዋ ሰፖርት ግበሩ ልዕሊ ኩሉ ድማ ናብ ካልኦት ክጠቅም ተደሊኹም ኣብ ፅሕዋ እናበልኩ ናይ ሎም ኣርስቲ ኣብዚ ክደ ከምዚ ዓይነት ኣርስቲ ኣብዚ ዝገደፍኮ ዝረሳዕኮ ክበሃል ዘለዎ ትብሎ ባህናፅ መንገዲ ኣብ ኮሜንት ሰክሽን ግደፉ ካብቲ ኮሜንት ም ዝምሃር ስለዘሎ እናበልኩ ናይ ሎም ኣርስቲ ኣብዚ ክደ ኣብ ካልእ ክሳብ ንራኸብ ፀፅቡቑ ቻው ዝጠል ምስኳና ወኪሉ ንሓውት ሳኸል በትሪ ኣባይ ኮይኑ ኣይኮነ ምስልና መልክዕ ኤሪትራዊየ ባጃ ዝሓሉ ድዩ ስለ ሓውን ሓዊ ዜዜዜዜዜ መምህርዩ በልሒ ዝደሊ ተፈራርብ ጸላኢ ካለሊ ኣወይ ጸገምካ ክጣል እወይ ልቢ ኣሪኻ ዘሕረ ኣይተኣምን ሕብሪ ተቐይረ ወደባታ ዝተውዕል ከይትድህለ ተፈራርባይቶ ስምሪትኸ ድሙ ኣለገፈደሙ ብኽስ ይብል ኣሎ ደጊም ዝኣምኖ መን ኣሎ ደሚሕዋተይ መና ምብሰጢኻ እንታይ ክትደግኒ ረሓቅ ኮልካ ሓዲኻ